ሩፍታ ቲቪ። ሩፍታ። ኤርምያስ፣ ነገር ከይተምጽእ። እንታይ ክትገብር ኢኻ? ደድሕሪ እንዳመጻኻ ትከታተለኒ። ኣቲ ደድሕሪ ክመጽእ ይፈልጥኒ። ኣብ ዝኾነ ክመጽእ ከም ዘለኺ ነግረኪ ኣለኹ። ድሕሪ 5 ደቂቕ ኣብዚ ከባቢ ከይርእየካ፣ ሕራይ? ብዓይንኻ ዝረኣኻዮ ነገር ኣሎ ድዩ? እውን በዛ ወዲቓ ዝጸንሐት ታሴራ ኢኻ ትዛረብ ዘለኻ። ባባ፣ ብዓይነይ ዝረኣኹ ኣጸያፊ ይኹን ዋላ ሕማቕ ነገር ኣይርአ ደኣ እምበር፣ ሰመረ ክልተ ዓይነት ሰብ ምዃኑ ትፈልጥ ዲኻ? ሰመረ፣ ክበር፣ ክበር፣ ክበር። ንስኻ ከምኡ እንታይ ኢኻ ትደሊ? እንታይ ኢኻ ትደልየኒ ዘለኻ? ንዓይ እንታይ ትደልየኒ ኣለኻ? እንታይ ትደልየኒ ኣለኻ? ዋ፣ ኣታ ኣትክቲ መዓሊ፣ ኣታ እንታይ ኢኻ ትብል ኣለኻ? ኣትፈኑን እስከ በጃኺ ኢለ፣ ኣትፈኑኒ። ገንዘብ ደኣ ምሽ 100,000 ቅድሚ 4 መዓልቲ እትየልካ ኣብቲ ኣካውንትኻ። ስደደለይ ይብለካ ኣለኹ፣ 100,000 ኣብ ኣካውንተይ የእትወለይ። እንታይ ኢኻ እቲ ናይ ዝሓለፈ ሂበካ ገለ ኢልካ ጠፋፊኻ? ገንዘበይ እዩ። ካብ ዝገርመካ ግን ንስኻ ኣይትፈልጦን እዩ ዘሎ ኣበይ ዘሎ። ፈልጦ እየ፣ ፈልጦ እየ ዝዓርከይ። ንስኻ ደኣ ተንኮለኛ ምዃንካ ግጥመካ እንድያ። እ? ክትፈልጥ ንስኻ ጽሩይ ተንኮለኛ ኢኻ። ወሓጦ። እንጆ? ኦ።